ኣብ ሰዓታት ቅድሚ ቀትሪ ኣብ ኣስመራ ዝተኸፍተ ዞባዊ ርክብ ፌደሬሽን ዴሞክራሲያውያን መንእሰያት ዓለም ኮሚሽን ኣፍሪቃ ክሳብ ጽባሕ ብዝተፈላለየ መደባት ይቕጽል ኣሎ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብ21 ጥሪ ንተሳተፍቲ ዝሃቦ ሰሚናር ድማ ኣካል ናቱ እዩ። ሃብቶም ፍረዝግን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኤርትራ ትውንኖ ጽኑዕ ሃገራዊ ሓድነት ሰረቱ ክብርታት ህዝባ ምዃኑ፣ ንቐጻልነቱ ድማ ሓያል ናብዮትን ምኹስኳስን ከም ዝግበረሉ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ንተሳተፍቲ ዞባዊ ርክብ ፌደሬሽን ዴሞክራሲያውያን መንእሰያት ዓለም ኮሚሽን ኣፍሪቃ ኣብ ዝገበረሎም ሰሚናር ገሊጹ። ኣብቲ መንእሰያትን ቃልሲ ኣንጻር ሓድሽ መልክዕ መግዛእትን ብዝብል ኣርእስቲ ብ21 ጥሪ ዝሃቦ ሰሚናር ኣቶ የማነ፣ መግዛእቲ ኣካል ታሪኽ ኣፍሪቃ ምዃኑ ዘይከሓድ ሓቂ ከም ዝኾነን ምስ ገዛእቲ ሃገራት ነበር ቀጻሊ ምትእስሳራት ከም ዘሎን ብምብራህ፣ እቲ ወሳኒ ነገር ነዚ ክውንነት እዚ ተቐቢልካ፣ ዜጋታት ኣፍሪቃ ብሓፈሻ፣ ግዳያት መግዛእቲ ዝፈጠሮ ፍልሰት ዝኾኑ ዜጋታት ከኣ ብፍላይ፣ ኣበርክቶኦም ኣብ ምፍታሕ ሽግር ኣህጉሮም ዘዕዝዙሉ መንገዲ ንምፍጣር፣ ኣብ ኣፍሪቃ ዝርከባ ምንቅስቓሳት መንእሰያት ብዕቱብ ጠሚተን ክሰርሓሉ ከም ዝግባእ ኣስሚሩሉ። ሰለስተ ዓንድታት መደባት ሃገራዊ ልምዓት ኤርትራ፣ ሃገራውነት፣ ማሕበራዊ ፍትሕን ዓቕሚ ሰብን ከም ዝኾነ ዘነጸረ ኣቶ የማነ፣ ንዘጋጥሙ ብድሆታትን ማሕለኻታትን እናኣለኻ፣ ንረብሓ ህዝብን ሃገርን ዝውፈ ዜጋ ዝወነነት፣ ምዕሩይ ዝርግሐ ጸጋታትን ዕድላትን ዝተረጋገጸላ፣ ከምኡውን ውሕስነትን ቀጻልነትን ሃገር ዘረጋግጽ ንቑሕን ዝተወደበን ዓቕሚ ሰብ ንኽህሉ ልዑል ትኹረት ተዋሂብዎ ይስራሓሉ ከም ዘሎ ሓቢሩ። ካብ ተሳተፍቲ ንዝቐረበሉ፣ ንምስጢር ሓይሊ ሓድነት ኤርትራ፣ ተራ ኤርትራውያን ደቂ ኣንስትዮ ኣብ መሪሕነት፣ ኣገዳስነት ውህደት ኣብ መንጎ ሃገራት ኣፍሪቃ፣ ተራ ዕቃበ ክብርታትን ባህልን ኣብ ውሕስነት ቀጻልነት ሓንቲ ሃገር ዝብሉን ካልኦትን ሕቶታት ብዝምልከት ኣብ ዝሃቦ መልሲ ድማ ኣቶ የማነ፣ ህዝቢ ኤርትራ ዝውንኖ ዘሐብን ናይ ምክብባርን ምጽውዋርን ክብርታት፣ ኣብ ሓርነታዊ ቃልስና ኣብ ሓደ ሃገራዊ ዕላማን ራእን ክንሰምር ከም ዘኽኣለና፣ ነዚ ህዝባዊ ሰረት ዘለዎ ዓቢ ብልጫ ሓድነት ንምዕቃብን ንምሕያልን ከኣ ቀጻሊ ምኹስኳስን ናብዮትን ከም ዝግበር ኣረዲኡ። ኤርትራውያን ደቂ ኣንስትዮ ናጽነት ክውን ንምግባር ማዕረ መዛንኦን ደቂ ተባዕትዮ ዓቢ ኣበርክቶ ከም ዝነበረን፣ ድሕሪ ናጽነት ኣብ ዝሰላሰል ዘሎ መደባት ሃገራዊ ልምዓታዊ ይኹን ካልእ ሃገራዊ ንጥፈታት እውን ልዑል ተራ ይጻወታ ከም ዘለዋ፣ እንተኾነ ግን እቲ ኣበርክቶ ናብ ዝለዓለ ደረጃ ንኽበጽሕ ቀጻሊ ጻዕሪ ይካየድ ከም ዘሎ ኣብሪሆም። ኣብ መንጎ ሃገራት ኣፍሪቃ ንዘሎ ውህደት ብዝምልከት ድማ ኣቶ የማነ፣ ውህደት ከም ባህሪ መበቆሉ ኣብ ኣፍሪቃ ከም ዝኾነ ብምንጻር፣ ይኹን እምበር፣ እዚ ጸጋ እዚ ኣብ ዝምድናታት ሃገራት ኣህጉርና ዛጊት ክምዝመዝ ከም ዘይተኻእለ፣ ነዚ ብዝግባእ ዘይምምዝማዝ ድማ ሃስያኡ ከቢድ ከም ዝኾነ ብዝርዝር ኣብሪሁ። ባይቶ ዞባ ደቡባዊ ቀይሕ ባሕሪ መበል 13 ምዱብ ኣኼብኡ ኣብ ከተማ ዓሰብ ኣቃኒዑ። ኣቦ ወንበር ባይቶ ኣቶ ኑር ዓሊ ኣብ ዘቕረቦ ጸብጻብ ስራሕ፣ ኣብ ዝመጹ መምርሒታትን መደባትን ኣፍልጦ ህዝቢ ንምዕባይ ዝሕግዙ ሰፋሕቲ ጎስጓሳት ብውህደት ኣባላት ባይቶን ምምሕዳራትን ከም እተዓመ ገሊጹ። ኣቶ ዓሊ ኣስዒቡ፣ ኣባላት ባይቶ ተሳታፍነት ህዝቢ ንምዕዛዝ ዝውጠኑ መደባት ንምዕዋትን ዝረኣዮ ጸገማት ንምፍታሕን ከካይድዎ ዝጸንሑ ንጥፈታት ኣብዚ ዓመት እዚ ብዝበለጸ ክድፍኣሉ ምዃኑ ኣነጺሩ። ኣብቲ ኣኼባ ሓለፍቲ ክፍልታት እቲ ዞባ ኣብ ማሕበራዊ፣ ቁጠባውን ትሕተ ቅርጻውን መደባት ብዝምልከት ኣብ ዘቕረብዎ ጸብጻብ፣ ዝተሰላሰሉ ዕማማት ኣብ መነባብሮ ህዝቢ ዝምስገን ኣበርክቶ ከም ዝነበሮም ኣብሪሆም። ኣብ መወዳእታ ኣባላት ባይቶ ኣብ ዝቐረቡ ጸብጻባትን መደብ ስራሕን ክትዕን ዘተን ድሕሪ ምክያድ፣ ውዳበ መንእሰያት ደቂ ኣንስትዮ ክሕይል፣ ትሑት ተሳታፍነት ተማሃሮ ኣብ መኣዲ ትምህርቲ ንምብራኽ ኣቐዲሙ ብባይቶ ዝወጸ መምርሒ ብግብሪ ክስርሓሉ፣ ዝተዋደዱ ፕሮጀክትታት ማይ ግቡእ ምክትታል ክግበረሎም፣ ኣፍልጦ ህዝቢ ኣብ ምዕቃብ ቅርስታት ክሕይል ጎስጓሳት ክካየድ ንዝብሉን ካልኦትን ውሳነታትን ለበዋታትን ኣሕሊፎም። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ባይቶ ዘሕልፎም ውሳነታት ተግባራውነቶም ተረጋጊጹ፣ ኣብ ምጉዳል ጎዳእቲ ልምድታትን ምዕባይ ተሳታፍነት ደቂ ኣንስትዮ ኣብ መኣዲ ትምህርትን ልዑል ኣስተዋጽኦ ክገብሩ ትጽቢት ከም ዝግበር ሓቢሩ። ካብ 17 ክሳብ 19 ጥሪ ኣብ ከተማ ባረንቱ ዝተቓንዐ ባህላዊ ምርኢት፣ ስፖርታዊ ውድድራትን ካልእ ንጥፈታትን ዘጠቓለለ ውሁድ ቅነ መንእሰያት ዞባ ጋሽ ባርካ፣ ዞባ ከሰላ ናይ ሱዳንን ብፍላይ ጦብላሕታ ከም ዘሕደረሎም ኣብቲ ቅነ ዝተሳተፉ ሱዳናውያን መንእሰያት ገሊጾም። ኣብ ኣርባዕተ ዓሸር ኣብ ዝተገብረ ናይ ምፍናው ስነ ስርዓት ንኤሪና ኣብ ዝሃብዎ ሓበሬታ፣ እቶም መንእሰያት ኣብቲ ቅነ ኣብ መንጎ ህዝቢ ኤርትራን ሱዳንን ዘሎ ጥቡቕ ተመሳሳልነት ክበርሃሎም ከም ዝኸኣለ ብምሕባር፣ ካብ ዑደቶም ኣብ ህዝቢ ኤርትራ ዝሰረጸ ሓቢርካ ናይ ምዕያይ ኣብነታዊ ባህሊ ክግንዘቡ ከም ዝኸኣሉ ኣብሪሆም። ንሳቶም ምስ ኤርትራውያን መዛንኦም ሓባራዊ መደባት ንምትግባር ብሃረርታ ክጽበይዎ ዝጸንሑ ምዃኑ ብምጥቃስ፣ ካብዚ ቀዳማይ መደብ ብዝተቐስመ ተመክሮ፣ ኣብ መጻኢ ተመሳሳሊ መደባት ብዝሓሸ ትሕዝቶን ኣቀራርባን ኣብ ዞባ ከሰላ ክካየድ ምዃኑ ኣረዲኦም። ጸሓፊ ሰልፊ ሃገራዊ ጉባኤ ምምሕዳራት ከባቢ ዞባ ከሰላ መንእሰይ ዓብደልከሪም ዳውድ ኣብ ዝሃቦ ሓበሬታ፣ ብመንእሰያት ዞባ ጋሽ ባርካ ዝቐረቡ ንሃገርን ስለ ሃገርን ዝተኸፍለን ዝኽፈል ዘሎን መስዋእቲ ዘንጸባርቑ መሃርትን ኣዘናጋዕትን መደባት ዝያዳ ከም ዝመሰጥዎ ብምግላጽ፣ እቲ መደብ ቀጻልነት ክህልዎ ኣገዳሲ ምዃኑ ኣነጺሩ። ድምጻዊ ዓብደላ መሓመድ ብግድኡ፣ ባህልን መነባብሮን ነበርቲ ዞባ ጋሽ ባርካ ብሓፈሻ፣ ነበርቲ ከተማ ተሰነይ ድማ ብፍላይ ምስ ናይ ህዝቢ ሱዳን ብዙሕ ፍልልይ ከም ዘይብሉ ክዕዘብ ከም ዝኸኣለ ብምብራህ፣ ኣብቲ ቅነ ብመንእሰያት ዞባ ጋሽ ባርካ ዝቐረቡ ደርፍታትን ትልሂታትን ዝያዳ ከም ዝመሰጥዎ ሓቢሩ። ኣቦ ወንበር ኮሚቴ ውሁድ ቅነ መንእሰያት ዞባ ጋሽ ባርካን ዞባ ከሰላን መንእሰይ በኺት ኣድም ድማ፣ ሳላ ጻዕሪ ናይ ኩለን ትካላት መንግስቲ፣ እቲ መደብ ብኹሉ መለክዒታቱ ዕዉት ምንባሩ ጠቒሱ፣ ኣብ ምዝዛም እቲ ቅነ ሱዳናውያን መንእሰያት ንህዝቢ ከተማ ተሰነይ ዘቕረብዎ ባህላዊ ምርኢት ካብ ተዓዘብቲ ኣድናቖት ከም ዝረኸበ ገሊጹ። እቶም ሱዳናውያን መንእሰያት ኣብ መወዳእታ ብህዝብን ኩለን ትካላት መንግስትን ዝተገብረሎም ድሙቕ ኣቀባብላ ኣመስጊኖም። ሞያውያን ስነ ጥበበኛታት ተራ ኤርትራውያን ደቂ ኣንስትዮ ብግቡእ ንምንጽብራቕ ኣበርክቶኦም ከሐይሉ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣዘኻኺራ። ንሳ ነዚ ጻውዒት ዘቕረበት ኣብ ዓመት ክልተ ግዜ እናተሓትመት ናይ እትወጽእ ልሳን ሃማደኤ ዝኾነት መጽሔት ኣግእዞ ትሕዝቶን ዝርግሐን ብምግምጋም ዝያዳ እትሕይለሉ መንገዲ ንምፍጣር ኣብ ዝተኻየደ ዓውደ ዘተ እዩ። እታ መጽሔት ካብ እዋን ሓርነታዊ ቃልሲ ተራ ኤርትራዊት ጓል ኣንስተይቲ ኣብ ዝተፈላለየ መዳያት ኣብ ምንጽብራቕን ምጉስጓስን ከተገልግል እኳ እንተጸንሐት፣ ትሕዝቶኣን ዝርግሐኣን ከምቲ ዝድለ ስለ ዘይጸንሐ፣ ዝያዳ ሓይላ ክትወጽእ መድረኽ ዝጠልቦ ምዃኑ ዝጠቐሰት ወይዘሮ ተኽኣ፣ ንምሕያላ ተራን ኣበርክቶን መሻርኽቲ ክዓዝዝ ተላብያ። ኣብ ሃማደኤ ሓላፊት ክፍሊ መጽናዕትን ሓበሬታን ወይዘሮ ፋጥማ ዓብደልራሕማን ብወገና፣ ኣበርክቶ መጽሔት ኣግእዞ ኣብ ምንጽብራቕ ተራ ኤርትራዊት ጓል ኣንስተይቲ ምጉስጓስን ዝነዓቕ እኳ እንተዘይኮነ፣ ኩሉ መዳያታ ብግቡእ ገምጊምካ ብዝበለጸ ሰሓቢትን ተነባቢትን ክትከውን ኣብ ኣቀራርባ ይኹን ትሕዝቶኣ ምምሕያሻት ክግበር ኣገዳሲ ምዃኑ ሓቢራ። ኣገዳስነት መራኸቢ ብዙሓን ንኹሉ ኣካላት ብዘሳትፍ መንገዲ ክኸውን ከም ዝግባእ ዝጠቐሰ ጋዜጠኛ፣ ጸሓፍን ኣርታዕን ኣቶ ሰሎሞን በርሀ ድማ፣ ኣብ ዝሓለፈ እዋናት ዝተቐላቐላ መጽሔታት ብቑጽሪ ብዙሓት እኳ እንተነበራ፣ ብሰንኪ ውዳበ ዘይምህላው እኹል ዓቕሚ ሰብ፣ ትሕዝቶን መሳርሒታትን ከም ዝጠፈሻ ብኣብነታት ኣሰንዩ ኣብሪሁ። ኣብ መወዳእታ ንዕቤት መጽሔት ኣግእዞ ዝሕግዝ ዘተ ድሕሪ ምክያድ፣ ካብ ገበራ ክሳብ ምሉእ ትሕዝቶኣ ሞያዊ ጥበብ ዝሓለፎ ክኸውን፣ ኣሰናዳኢ ቦርድ ክህልዋ፣ ኣበርከትቲ ሞያውያን ክቖጽሩ፣ ብብዝሒ ተሓቲማ ኣብ መላእ ሃገር ክትዝርጋሕ፣ ናብ ወጻኢ ሃገራት ድማ ብመንገዲ መርበብ ሓበሬታ ክትለኣኽ ኣብ ምርድዳእ ተበጺሑ። ኣብ ዞባ ማእከል ነበርቲ ንኡስ ዞባ ገጀረት ጽሬት ከባቢኦም ንምውሓስን ዝተተኽለ ኣግራብ ንምክንኻንን ብ18 ጥሪ ሰፊሕ ማእቶታዊ ስራሕ ኣካይዶም። እቲ ወፈራ መቐጸልታ ናይቲ በብእዋኑ ክካየድ ዝጸንሐ ማእቶታዊ ንጥፈታት ምዃኑ ዝሓበረ ኣመሓዳሪ ምምሕዳር ከባቢ ሓሊበት ኣቶ ፋኑስ ሃይለ፣ ህዝቢ ኣብቲ ስራሕ ንዘርኣዮ ተገዳስነትን ተወፋይነትን ሞጊሱ። ንሱ ወሲኹ፣ ነበርቲ እቲ ንኡስ ዞባ ከባቢኦም ናብ ሓምላይ ንምቕያርን ጽሬት ከባቢኦም ንምውሓስን ከሰላስልዎ ዝጸንሑ ማእቶታዊ ንጥፈታት፣ ኣብዚ ሒዝናዮ ዘለና ዓመት እውን ብዝለዓለ ክቕጽልዎ ምዃኖም ገሊጹ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ እቲ ወፈራ መቐጸልታ ናይቲ ኣቐዲሞም ከካይድዎ ዝጸንሑ ወፈራታት ምዃኑ ብምምልካት፣ ኣገዳስነቱ ተገንዚቦም ብወኒ ከም ዘካይድዎ ብምብራህ፣ ምምሕዳር ንዝተተኽለ ኣግራብ ምክትታል ክግበረሎም ኣዘኻኺሮም። ስዒቡ ዝቐርብ ኣህጉራዊ ዜናታት እዩ። ምክትታልኩም ደጊምና ንዕድም።